سلام بيتسب خما يقنيكم سلامكم يبزح لو مدما حدا نجر حيزلكم متي اللخو أود سهيوت وشتي كاوز فطرو عبيت خستتات مرعى اتكنديو هاجرنا زننيا ويك عن تفلت السبات ببز تفلالي جزي تمرعيوم دس زبل جزي أريومنا أيوم كأتم دمع كبقدمي كسب عسري بعين بزحات سبات زتر أيو درجات سريع مالو أبز زرزر زي تصبنا يومون آتي مالو الفيديو كسا مجرشا نختك هذا تلوي قابز كبرات تملكتنا قدمي نايمن خون كم زغل قمتكم أو كومنت أسفروا النابلنا كاب قدمي كسب عسري كنقروا الخمينة الفيديو لايك سابسكرايب مقبار نخت جمرو يستاوسكم بغتا نفت فيديو انت نحلف عسراي درجة تقمت ناي تفتاونا بوزحات فيلمي بمتوان انفلطو ناي ارتيست مولالم جيتاچو مرعايو مس بعلت جزو نات فانتهم قلبت زغورو قدمي 5 عامت ينيرو ترد اننا ቆንጆ ቆልዓ ስለ ዝረኸው ኸየ ሓዳር ገይረ ዝብል ሙሉዓለም ቅድሚ ሓዳር ምግባሮም ብፍቅሪ ንሰለስተ ዓመታት ዝኣክል ሕሊፎም እዮም በዚ ዝገርም መርዓ ኣብ ሃገርና ናይ ኪነት ኢንዳስትሪ ውሽጢ ስም ዘለዎም ብዙሓት ኣርቲስታት ተረኺቦም ኣድሚቖም ነይሮም ናይ ኣርቲስት ኤርምያስ ታደሰና ሃና ጸጋይ መርዓ ድማ ኣብ ታሽዓይ ደረጃ ተሰሪዑ ይርከብ ኣርቲስት ኤርምያስ ኣብ ብዙሓት ፊልምታት ብምስታፍ ዝፍለጥ እንትኸውን ሶስተኛው አይን ኣብ ዝብል ፊልሚ ዝበለጸ ኣድናቆት ዝረኸበ ኣርቲስት እዩ ሰበይቱ ሃና ድማ ናይ ሚድያ ሰብ እንትኸውን ኣብ ኣባይ ቴሌቪዥን ውሽጢ ከም ትሰርሕ እውን ይዝረብ ሩታ መንግስቱ ኣብ ሸዊትና ማርያም ተኣባተ ካልኦት ወሲኹ ብበርካታ ኣርቲስታት ዝደመቐ እንትኸውን ዝመርዓ ፍልይ ዘብሎ ብናይ ቤተ ክርስቲያን ስነ ስርዓት ዝደመቐ ምዃኑ እዩ ኣብዚ ስነ ስርዓት ተፈታዊ ዘማሪ ቴድሮስ ዮሴፍ ተረኺቡ መዝሙር ዘሚሩ ነበረ ብዙሓት ሰባት ጽቡቕ መርዓ ተባሂሉ እውን ዝሓለፈ እዩ ነይሩ ሙሽሪት እንኳን ደስ ያላችሁ ያዕቆብ አምላክ ሻምናይ ቦታ ዝሓዘ ድማ ናይ ፍሉጥ አርቲስትና ናይ ቴሌቪዥን አቅራቢ ዳንኤል ተገኘ መርዓዩ ናይ ዳንኤል ተገኘና በዓል ትገዙ ኣብ መርሃዊ መርዓ ፍልይ ዘብሎ ኣብ ጥምቀት በዓል ምክያድ እዩ ግሩም ኤርምያስ መሐመድ መፍትሂን ወሲኹ በተፈተውት አርቲስታት ዝማዕረገ ዝመርዓ ብሸሞንተ ዕረኽቲ ዝደመቐ እዩ ነይሩ ብብዙሓት ፊልምና ናይ መድረኽ ስራሕቲ ቀፂሉውን መጓቾች ኣብ ዝብል ተኸታታሊ ድራማ ንፈልጦ ዳንኤል በዓልቲ ቤቱ ኣብ መርሃዊ ናይ ተፈታው አርቲስት መርሃው ኪዳነ ጓሉ እያ እዚ ኣብ ሻራተን አዲስ ዝተገበረ መርዓ ብብዙሓት አርቲስታት ዝደመቐ እንትኸውን ሻምናይ ደረጃ ተዋሂብዎ ኣሎ ኣብ ሻብዓይ ደረጃ ዝተሰርዐ ድማ ካብ 9 ጀሚራ ኣብ ዝተፈላለዩ ስራሕቲ ናይ ቴሌቪዥን ድራማታት ብናይ መስታወቂያ ስራሕቲ ተፈታውነት ዘትረፈት ናይ አርቲስት መሰረት መብራት የመርዓዩ ናይ ተፈታዊት ድምፃዊት እጅጋየ ሹባባ ወይ ጂጂ ሓው ዝኾነ ኣቶ ዘውዱ ሽባባው ዘእተወት መሰረት ኣብ ማሕበራዊ ሚድያታት ሓዳር ኣለክዶ ዝብል ተደጋጋሚ ጥያቄ ይቀርበላ ነይሩ እዩ ኮይኑ ድማ ድሕሪ ጻንሒት ይኾነኒ እዩ ዝበለቶ ሰብ ናብ ህይወታ እንትመጽእ እዚ ውሳኔ እዚ ወሲና ኣቶ ዘውድና መሰረት ዝፋለጡ ኣብ ቤተ ክርስቲያን አገልግሎት እዩ ነይሩ ኣብ ሻድሻይ ቦታ ዝተሰርዐ ድማ ናይ አርቲስት እጸገነት ኣበበ መርዓ እዩ ወላኳ ብመጨረሻ ብፍትሕ ዝተፈላለዩ እንትኾኑ ኣብቲ ግዜ ካብ ዝነበሩ ደመቕቲ መርዓ ግን ሓደ እዩ ነይሩ ቅድሚ 13 ዓመት ማለት 2004 ዓመተ ምህረት እያ ነይራ ምስ ተስፋይ ስንታየው መርዓ ዝገበረት ብ16 ዓመታ ናይ ሞዴል ስራሕ ዝጀመረት ጸገነት ኢንዛሃውስ ኣብ ዝብል ናይ ጆስ ሙዚቃ ብምስታፍ ምስ ህዝቢ ንኽትላለ ገይሩ እዩ ናይ ህይወት ዳንስ ድማ ናይ ትመርዓ ድምቀት ኮይኑ ሓሊፉ እዩ ቤተሰብ ኣብ ሓዳር ውሽጢ ንዘለኹም
ካብ ሓዳርኩም ንኸይትፋትሑ እግዚአብሔር ይሓልይኩም። ኣብ 5ይ ደረጃ ዝርከብ ድማ ብናይ ትግራይ ባህላዊ ስነ ስርዓት ተጀሚሩ ብዝደመቐ ዘመናዊ መርዓ ዝተወድአ ናይ ኣርቲስት ፍርያት የማነ መርዓ እዩ። ብመልክዓ ብዙሓት ዘድንቕዋ ፍርያት ናብ ኪነ ጥበብ ዓለም ዝኣተወት ሓበሻዊ ዝብል ናይ ጃኒ ረጋ ቪድዮ ብምስታፋ እዩ ነይሩ። ድሓር ድማ ወደኛ ነሽ ኣብ ዝብል ፊልሚ ድማ ተዊና ነይራ። ብተወሳኺ ኣብ ናይ ዳዊት ነጋ ሙዚቃ ቁናኖ ርግፅዕፊ ኣብ ዝብል ብምስታፋ ኣብ ልዕሊ ህዝባ ተፈታውነት ኣሕዲራ እያ። ኣብ 4ይ ደረጃ ዝተቐመጠ ድማ ናይ ተፈታዊት ኣርቲስት ሜላት ነቢይና ሚካኤለ መርዓ እዩ። ሜላት ነቢይ ናይ ፍቕሪ ህይወታ ሓዳራ ኣብ ኣደባባይ ብግልፂ ካብ ዝፍለጡ ዝነኛታት ኣርቲስታት እታ ሓንቲ እያ። ሜላት ንመበል ካልኣይ ግዜ ሰብኣያ ሚሊነር ሚኪ ቅድሚ ምእታዋ ብዙሓት ናይ ፍቕሪ ህይወት ዘሕለፈት እንትኸውን እንዲያውም ሓንቲ ቆልዓ ክትፍርኽ ኢላ እያ። ብተመሳሳሊ ሚኪ ምስ ሜላት እንትፋለጥ ኣቦ ሓደ ቆልዓ እዩ ነይሩ። ካሊእ ብዓብዩ ካብ ዝፍለጡ ናይ ሜላት ኣፍቀርቲ ምስ ሄኖክ ድንቁ ዘሕለፈቶ ናይ ፍቕሪ ህይወት እዩ። ቀለበት ክሳብ ምእሳር በፂሑ ዝነበረ እዚ ፍቕሪ ኣብ ሓፂር ግዜ ምክንያቱ ብዘይፍለጥ ሚኪ ክትእቱ ክኢላ እያ። ኣብቲ ወቕቲ ይትረፍ እቲ መርዓ ጎንደር ኣብ ዝነበረ መልሲ ንባዕሉ ዓብይ መነጋገሪ እዩ ነይሩ። እና እዚ መርዓ ኣብቲ ወቕቲ ብዙሕ ቅርሺ ዝወፀሉና ብበርካታ ኣርቲስታት ዝተዓጀበ እቲ መርዓ ኣብ 4ይ ደረጃ ተሰሪዑ ኣሎ። እቲ ቪድዮ ክሳብ ሕዚ ትከታተሉ እንተሃሊኹም ላይክ ሰብስክራይብ ንኽትገብሩ እናስታወስኹ ናብ ምርጥ ሳልሳይ ደረጃ ዝሓዘ ክወስደኩም። ኣብ ሳልሳይ ደረጃ ዝርከብ ድማ ብብዙሓት ሰባት ተፈታዊት ዝኾነት ኣርቲስት ሰላም ተስፋይ መርዓ እዩ። ሰላም ዘእተወቶ ናይ ተፈታዊ ሙዚቀኛ ክሩቤል ተስፋይ ሓው ኣማኒኤል ተስፋይ እዩ። እዚ ብተፈለጥቲ ኣርቲስታት ዝደመቐ መርዓ ዝተኻየደ ቅድሚ 6 ዓመት እዩ ነይሩ። በቲ ወቕቲ ኣብ ማሕበራዊ ሚድያ ዓብይ መነጋገሪ ኮይኑ ነይሩ። ኣብ ሓዳሮም ቆልዓ ከፍርዩ ዝኽኣሉ እቶም ሰብ ሓዳር ድሕሪ ግዜ ግን ብዘሕዝን ኩነታት ክፈላለዩ ክኢሎም እዮም። ፈጣሪ ካብዚ ነገር ይምሓረና። ኣብ 2ይ ደረጃ ዝተሰርዐ ድማ ናይ ሃገርና ቀዳማይ ሃፍታም ዝኾነ ሼክ ኣላሙዲን ወሲኹ ብብዙሓት ኣርቲስታት ዝተዓጀበ ናይ ተፈታዊ ናይ ቴሌቪዥንና ናይ ሬድዮ ፕሮግራም መዘጋጀዊ ሰይፉ ፋንታውን መርዓ እዩ። እዚ ብበርካታ ሙዚቀኛታት ዝተዓጀበ ሼክ ኣላሙዲን ከም ህፃን ዝዘለለሉ ኣብ ሸራተን ሆቴል እዩ ነይሩ። ሰይፉ በዓልቲ ገዙ ቬሮኒካ ዝተፋለጣ ኣብ ፌስቡክ እንትኸውን ጸኒሑ ቀስ ብቀስ ናብ መርዓ በፂሑ ክሳብ ሕዚ ቆልዑ ኣፍርዮም ሓቢሮም ድማ ብጣዕሚ ደስ ዝብል ሓዳር እናቐጸሉ ይርከቡ። እግዚአብሔር ከምዚ ዓይነት ህይወት ይሃበና። ኣብዚ ምደባ ቀዳማይ ደረጃ ዝሓዘ ድማ ቅድሚ 6 ዓመት ዝተገበረ በቲ ወቕቲ ብውሕዱ ካብ 2 ሚልዮን ቅርሺ ወፂዎ ዝነበረ ናይ ኣርቲስት መቕደስ ጸጋይና ኣቶ ሰለሞን መንዴታ መርዓ እዩ። ናይ ባህሊ ክዳን ተዘይተኸዲንካ ማንም ከይርከብ ዝብል ኣገዳዲ ሕጊ ዝነበሮ ዝመርዓ ካብ 1200 ሰባት ንላዕሊ ዝተዓደሙሉ እዩ ነይሩ። ብዝገርም ኩነታት እቶም መርዓውቲ ናይ ትውልዲ መዓልቶም ተመሳሳሊ እዩ። ኣብቲ መርዓ መዓልቲ መርዓት ዝተኸደነቶ ካባ ብጣዕሚ ክባር ምስቲ ምንባሩ መነጋገሪ ኮይኑ ነይሩ። ብዓይኒ ብዙሓት ሰባት ድማ እዚ ብዙሕ ቅርሺ ዝወፆ መርዓ ቀዳማይ ደረጃ ተሰሪዑ ኣሎ። ኣብዚ ደረጃ ኣሰራርዓ ክስተኻኸል ኣለዎ ትብልዎ እንተሃልዩ ሓሳብኩም ኣካፍሉና። እቲ ቪድዮ ክሳብ መጨረሻ ስለ ዝተኸታተልኩሞ እየመስግን። ኣብ ቀጻሊ ሓሪፍ ቪድዮ ሒዘልኩም ስለ ዝቐርብ ላይክ ሰብስክራይብ ብምግባር ቤተሰብ ይኹኑ። ብኻሊእ ቪድዮ ክሳብ ንራኸብ ሰላም።